ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ? ንዕለተ ረቡዕ 15 ሚያዝያ 2017 ዓመተ ምህረት ዝተዳለዉ ሓደሽትን ኣገደስትን ሓበሬታታት እንሆ። ላይክ፣ ሼር፣ ሰብስክራይብ ምግባር ክትከታተሉና ብኽብሪ እናዓደምና ናብ ዝርዝራቶም ከነሰጋግረኩም። ፕረዚደንት ትግራይ ጀነራል ታደሰ ወረደ ደብዳቤ ቅሬታ ካብ ሕብረት ኣፍሪካ ከም ዝተላእኾ ተሰሚዑ። ነበር ፕረዚደንት ጌታቸው ረዳ ብልጽግና ብዛዕባ ምዃኑን ዘይምዃኑን ዝምልከት ምላሽ ሂቡ ኣሎ። ብኻሊእ ወገን ውድብ ዓሲምባ ካብ ሃገራዊ ድሕነት ኢትዮጵያ መጠንቀቕታ ተዋሂቡና ክብል ገሊጹ። ብኻሊእ ወገን ምምሕዳር ብልጽግና ብጉዳይ ህወሓት ናብ ድራማ ምስራሕ ተመሊሱ ኣሎ። ቀታሊ ቃልሲ ተጋሩ ኮይኑ ዝቕጽል ዘሎ ዜሮ ድምር ፖለቲካ ናብ ሰብ ሃፍቲ ክሰጋገር ይጸዓር ከም ዘሎ እናተገለጸ እዩ። ብኻሊእ ሓበሬታ ኣብዚ ወርሒ ጥራሕ 360 ወገናት ካብ ምዕራብ ትግራይ ከም ዝተባረሩ ተሓቢሩ ኣሎ። ኣብ ማእኸል መሐብሐቢ ህጻናት ስነ ስርዓት መርዖም ዝፈጸሙ ተመርዓውቲ ኣብነታውያን ኮይኖም። መንግስቲ ኢትዮጵያ ድሮናትን ታንክታትን ናብ ዓፋር የዋፍር ከም ዘሎ ተሰሚዑ ኣሎ። እዚ ምዕባለ ሻዕብያ ኣብ ባድመ ትግራይ ጉጅለ ባህሊ ኣሰር ዝተባህለ በዓል ሄለን መለስ ዝመርሕኦ ንፕሮፓጋንዳ ወፍሪ ኣብ ዘካይደሉ ዘሎ ወቕቲ እዩ። ብኻሊእ ሓበሬታ ሓደ ካብ ኣዘዝቲ ወታደራት ኤርትራ ከም ዘምለጠ ተቓሊዑ ኣሎ። ኣነ ኣብ ታሪክ ኒኽ ኣይብልን። ምክንያቱ እቲ ዝዓበየ ይሕሸኒ፣ ዓወት ምምፃእ ይሕሸኒ። ፅምዶ ፈጢረ፣ ኣልያንስ ፈጢረ፣ ኣዲስ ኣበባ ዝኒሀ ፀላኢ ኣብኡ ፎከስ ክገብር ኣለኒ እምበር 77 77 እናበልኩ ክቁዝም ኣይግበአንን ኢሉ እዩ ህወሓት ቅልጥፍ ኢሉ ነገር ኣብ ምዕርር የቢሉ፣ ህዝባዊ ግንባር እውን ኣብ ምዕርር የቢሎም። ምክንያቱ ሓቢሮም እዮም። ኣብ ከባቢኻ ሓደ ድህውኸካ ሰብ ተሎ፣ ሓደ ሰላም ዝኸልኣካ ሰብ ተሎ፣ እሞ እቲ ንዓኻ ሰላም ዝኸልኣካ ከዓ ብሕግን ብገለን ከተረኻኽበሉ ተደይክኢልካ፣ ሓደ ካባኻ ዝሓሸ ቅልፅም ዘለዎ ዘራይ ዝኾነካ ሰብ ክትገብር ግድን። ካልእ ሓያል ዓርኪ እኮ ትደሊ ኢኻ፣ ማለት ዓቕምኻ ውስን ተኾይኑ። ካብ በይንኻ ክትዝምር ኣይትኽእልን ኢኻ። ኤርትራ ሓያል እያ፣ ህዝቢ ኤርትራ ተዋጋኢ እዩ፣ ህዝቢ ኤርትራ ይስዋእ እኮ ኢኻ ትብል ዘለኻ። እቲ መስዋእትስ ከምዚ ካልቸር ጌርካዮ፣ በቃ መምስ ዝመፀ መምስ ዝዓንደረ ዓድኻ ይዓኑ፣ ኢኮኖሚኻ ይዓኑ፣ at the end of the day ትሕቲ ዜሮ ኢኻ ትመፅእ። ሽዑ ምፍራስ ክመፅእ እዩ። ፌልድ ኔሽን ትበሃል። ሓንሳ ሓንሳ ደሊኻ ከማን ድስዋኣልካ ሰብ ትስእን። ምስ ኤርትራ ዘለና ርክብ ዋላ ምስ ሕመቖም ናይ ትግራይ ሰላም ክሳብ ዘረጋገፀ ክንቕፅለሉ ኢና ዝብል እምነት ነይርኒ፣ ሕዚ እውን ኣለኒ። ምስ ኤርትራ ዘሎ ርክብ ግን ናይ ህዝቢ ትግራይ ሰላም ናይ ምርግጋፅ ኣይኮነን። ናይ ኤርትራ ሓይሊ ዘለዎ ናይ ሰብ ሓይሊ ዋሕዲ ብዘካሕስ መንገዲ ፌደራል መንግስቲ ኣብ ልዕሊ ኤርትራ ክህልዎ ዝኽእል ፕላን ተግባራዊ ከይገብር ስትራቴጂክ ዴፕዝ ዝበሃል ኣሎ ኣብ ሚሊተሪ። ኤርትራ ስትራቴጂክ ዴፕዝ የብሉን ኣጌንስት ካብ ዛላምበሳ ዝፍኖ ኩናት። ስትራቴጂክ ዴፕዝ እንታይ ኢኻ ትገብር? ባይ ዘ ወይ ኣብ ዓለም ምናልባት ሰብ ክርድኦ ሲና ተራ ነገራት እናርአና ኢና ብዙሕ ተኣይሱና ኣለና። ፓኪስታን ኖርዝ ዋዚርስታን ዝበሃል ግዝኣት ኣሎ ኣብ ቢትዊን ፓኪስታንን ኣፍጋኒስታን፣ ፐሻዋር ገለ ዝበሃሉ እዚኦም። ኖርዝ ዌስት ፕሮቪንስ ዝበሃል ሎውለስ ክኾን ኣብ ምግባር ናይ ፓኪስታን ስትራቴጂስትስ ነዊሕ ግዜ ዝሰርሕሉ እዩ። ምክንያቱም ፓኪስታን ተሪኢኻያ ናይ ፓኪስታን መብዛሕትኡ ፖፑሌሽን፣ about 80% of the population ኣብ ካራቺ፣ ኣብ ራውላፒንዲ፣ ኢስላማባድ፣ ንህንዲ ተፀጉዑ ከባብታት እዩ ዝውዳእ። ስለዚ ህንዲ ዝኾነ መጥቃዕቲ ተገይሮሞ ተደፊእዎም መንግስቲ እዩ ክፈርስ። ስለ ስትራቴጂክ ዴፕዝ የድልየካ እዩ። ኣንሳሒብካስ ድሓር ክትምለስ ትኽእለሉ። ሶ ከም ስትራቴጂክ ዴፕዝ ዝወስድዎ ንኣፍጋኒስታን እዩ፣ ንዋዚርስታን እዚ ከባቢ እዩ። ስለዚ እቲ ከባቢ ብሕጊ ዝመሓደር ተኮይኑ ኣይፈቅድን። ሕዚ ናይ ኤርትራ ስትራቴጂክ ዴፕዝ ትግራይ እዩ። ናተይ ጭንቀት ንሕና ናይ ማንም ስትራቴጂክ ዴፕዝ ክንኾን የብልናን። ናይዚኣቶምን ካልኦት ኣገደስቲ ምዕባለታትን ዝርዝር ሓበሬታታት ናባኹም ናብ ፍትዋት ተኸታተልትና ከነብል ኢና። ብቐዳምነት ኣብ ማእኸል መሐብሐቢ ህፃናት ስነ ስርዓት መርዕኦም ዝፈጸሙ ተመርዓውቲ ኣብነታውያን ኮይኖም። እዞም መርዑት ልዕሊ 200,000 ብር ዝግመት ወጻኢኦም ኣብ መሐብሐቢ ህፃናት ኒው ላይፍ ከጸውዕ ከም ዝገበሩ እዩ ተሰሚዑ ዘሎ። ኣብዚ ሕዚ እዋን ትግራይ ምስ ዝሓለፈቶም ኣፀገምቲ ኩነታት ከም ህዝቢ ቅልውላው ኢኮኖሚ ገጢሙና ስለ ዘሎ ጠዋሪ ዘይብሎም ህፃናትን ካልኦት ነዳያንን ክንዝክሮምን ክንሕግዞምን ይግባእ ዝበሉ ተመርዓውቲ ኣይተ ማዕረግ ሓድጉን መምህር ሳሙኤል ገብረ ማርያምን ምስ መፃምዶም ስነ ስርዓት መርዓኦም ኣብቲ ትካል ብምግባሮም ሕጉሳት ከም ዝኾኑ ገሊፆም። ብፍላይ ሓልሓሊፉ ንዝረአ ልዕሊ ዓቐን ድግስ ንምትራፍ ዝምልከቶ ኣካል ክትትል ክገብርን ግንዛበ ናይ ምፍጣር ስራሕቲ ክሰርሕን ይግባእ ዝበሉ እቶም ተመርዓውቲ ካልኦት እውን ኣሰሮም ክስዕቡ ተላብዮም ኣለዉ። ብኻሊእ ሓበሬታ፣ ኣብ መሪሕነት ጌታቸው ረዳ ዝሐሸ ምንቅስቓስ ዝነበሮ ቢሮ ባህልን ቱሪዝምን ሕዚ እውን ናይ 100 መዓልቲ መደባት ሓንፂፆም። ሓላፊ ቢሮ ባህልን ቱሪዝምን ትግራይ ዶክተር ኣፅብሃ ገብረእግዚኣብሄር ኣብ ዝሃቦ መብርሂ፣ ብ14 ሚያዝያ ድማ ጠቕላላ ሰራሕተኛታት ኣብ መደባት ግዝያዊ ምምሕዳር ትግራይን ናይ ቢሮ ባህልን ቱሪዝምን ትግራይ ናይ 100 መዓልትታት መበገሲ ትልሚ ቀሪቡ ርእይቶ ዝተዋሃበሉ እንትኾን፣ ኣብ ቀፃሊ ስራሕቲ ንዝህሉ ስሉጥን ግሉፅን ግልጋሎት ናይ ርክብ ስነ ስርዓትን ምንባብን ኣንፈት ከም ዝተቐመጠ ተዛሪቦም። ዝተበላሸወ ምስሊ ዓድና ዳግም ክህነፅ፣ ዝተቋረፀ ፍሰት ቱሪስት ተቐልጢፉ ክጅመር፣ ዝተጀመረ ፅገና ሓድግታትና ተጠናኺሩ ክቕፅል፣ ልምዓት ኢንዱስትሪ ባህሊ ክረጋገፅን ተረባሕነት ማሕበረሰብ ክረጋገፅን ከም ዝስራሕ ዝገለፀ እቲ ሓላፊ፣ ግዝያዊ ምምሕዳር ትግራይ ሸለል ክብሎም ዘይግባእ ስትራቴጂካዊ ዋኒናት ኣሎ ብምባል ድማ፣ ዝተሸርሸሩ ማሕበራውን ባህላውን ክብርታት ትግራይ ብምዕቃብ፣ ጠጠው መበሊና ትግራይ መርኣያና እውን ትግራዋይነት መንነት ብምግባር ትግራይ ካብ ህልውን መጻእን ሓደጋ ከነድሕን ክብል ጸዊዑ ኣሎ። ቢሮ ባህልን ቱሪዝምን ትግራይ ኣብቲ ቀዳማይ ግዝያዊ ምምሕዳር ዝሐሸ ምንቅስቓስ ካብ ዝነበሮም ቢሮታት ሓደ እዩ ነይሩ። ውድብ ዓሲምባ ካብ ሃገራዊ ድሕነት ኢትዮጵያ መጠንቀቕታ ተዋሂቡና ክብል ገሊጹ። ቦርድ መረጻ ኢትዮጵያ ብ14 ሚያዝያ 2017 ዓመተ ምህረት ኣብ ዘውጽኦ መግለጺ ዓሲምባ ዲሞክራሲያዊ ፓርቲ ሰሪዙ ኣሎ። ኣብ ቀጻሊ ንህወሓት ክስርዝ ምዃኑ ዘጠንቀቐ እቲ ቦርድ ከም መመሰሲ ግን ንዲሞክራሲ ፓርቲ ዓሲምባ ሰሪዙ ኣሎ። ቦርድ መረጻ ኢትዮጵያ ብ14 ሚያዝያ 2017 ዓመተ ምህረት ኣብ ዘውጽኦ መግለጺ ዓሲምባ ዲሞክራሲያዊ ፓርቲ ምንም ዓይነት ሕጋዊ ኣፍልጦ ከም ዘይብሉን ህዝቢ ትግራይ ንባዕሉ ከይደናገር ጥንቃቐ ክገብር ይግባእ ክብል እዩ ኣተሓሳሲቡ። ውድብ ዓሲምባ ብወገኑ ነዚ ኣመልኪቱ ኣብ ዝሃቦ ምላሽ ኣብ ፌስቡክ መረጻ ቦርድ ኢትዮጵያ ተለጢፋ ዘላ ንውድብና ዘይትውክል ሓበሬታ ከም ውድብ ኣይንፈልጣን ዝበጽሐና ደብዳበ እውን የለን ኢሉ። ፍጹም ካብ ሓደ ሃገራዊ ዲሞክራሲ ንቕድሚት ክወስድ ካብ ዝተጣየሸ ሃገራዊ ትካል ዘይትጽበዮ ዝተዛብዐ ሓበሬታ እዩ ዝበለ እንትኸውን፣ ክሳብ ሕዚ እቲ ቦርድ ብዝሃበና ፍቓድን ኣንፈትን ሒዝና ኢና ንንቀሳቐስ ዘለና። እዚ ኣየማላእኹምን ተባሂሉ ዝተጻሓፈልና ደብዳቤ እውን የለን። ቅድሚ ክልተ ሰሙን ግን ካብ ሃገራዊ ድሕነት ኢትዮጵያን ሰራዊት ትግራይን ህወሓትን ምድጋፍ ኣቋርጹ ብዝብል ብተደጋጋሚ ብስልኪ ይድወለና ነይሩ እዩ። ግን ካብ ሓቂ ዝረሓቐ ጠቐነ ስለ ዝኾነ ኣይተቐበልናዮን። ንሕና ንTDF ኢና ደጊፍና። ምኽንያቱ ድማ ንሕና ነካይዶ ቃልሲ ንዝተወሰነ ጉጅለ ወይ ሰባት ንምሕጓስ ዘይኮነስ፣ ቀንዲ ትኹረትና ህልውና፣ ድሕነትን ረብሓን ህዝቢ ትግራይ ብምግባር ኢና ንቃለስ። ኣፍልጦ ዝህበና እውን ህዝቢ ትግራይ ስለ ዝኾነ ብዙሕ ኣይትሻቐሉ ኢሉ ኣሎ። ዓሲምባ ዲሞክራሲያዊ ፓርቲ ዓዴፓ ኣብ መወዳእታ ኣብ ልዕሊ ህዝብና ይኹን ኣብ ልዕሊ ጥንክር ኢሉ ንዝቃለስ ውድብ ይኹን ውልቀ ሰብ ትግራዋይ ዝቕጽል ዘሎ መጥቃዕቲ ግን ሕዚ እውን ኣካል ብጸላእትና ዝግበር ሰላሕታዊ ጽንተት ምዃኑ ኣሚንና ብዕቱብ ክንቃለሶ ይግባእ ኢሉ ኣሎ። ኣቦ ወንበር ናይቲ ውድብ ዶሪ ኣስኮዶም ኣብቲ ኣብ መወዳእታ 2015 ዓመተ ምህረት ዝተኻየደ ሰልፊ ሱር በቆስ ሓሳቡ ኣብ መወዳእታ ሰዓት ለዊጡ ካብቲ ሰልፊ ከም ዝተረፈ ይዝከር። ኣብ ቀረባ እዋን ድማ ካብ ግዝያዊ ቤት ምኽሪ ንዓርሱ ኣግሊሉ ነይሩ እዩ። ሕዚ ቦርድ መረጻ ነቲ ውድብ ኣይፈልጠካን ክብል እዩ ደብዳበ ጽሒፉ ዘሎ። ምምሕዳር ብልጽግና ናብ ድራማ ምስራሕ ተመሊሱ። ምስ ወይዘሮ ፈትለወርቅ ገብረእግዚኣብሄር ሽሙ ተተሓሒዙ ክለዓል ዝጸንሐ ኣይተ ሃይለ ሊባኖስ ኣብ ቀይዲ ከም ዝወዓለ ይዝረብ ኣሎ። እቲ ውልቀ ሰብ ብ13 ሚያዝያ 2017 ኣቆጻጽራ ግእዝ ኣብ ቦሌ ዓለም ለኻዊ መዕርፎ ነፈርቲ ኣብ ትሕቲ ቀይዲ ፌደራል ፖሊስ ኢትዮጵያ ከም ዝወዓለ ይስማዕ ኣብ ዘለሉ ወቕቲ ብዘይመስል ድራማ ክዕጀብ ምግባሩ ግን ንብዙሓት ኣገሪሙ ኣሎ። እቲ ድራማ ናብ ሃገር ክኣቱ ፍቓድ ዘይብሎም ብርክት ዝበሉ ናይ ኮሙኒኬሽን ኣቑሑት ሒዙ ክኣቱ ብዝተገበረ ፈተሻ ከም ዝተረኸበ ዘምስል ምስሊ ዝተዘርግሐሉ ኮይኑ፣ ከመይ ገይሩ ዝብል ሕቶ ግን ዘይምለስ ኮይኑ ኣሎ። ናብ ካሊእ ሓበሬታ ተሰጋጊርና። ቀታሊ ቃልሲ ተጋሩ ኮይኑ ዝቕጽል ዘሎ ዜሮ ድምር ፖለቲካ ናብ ሰብ ሃፍቲ ክሰጋገር ይጸዓር ከም ዘሎ ተገሊጹ። ንዝሓለፉ ዘመናት ቀታሊ ቃልሲ ተጋሩ ኮይኑ ዝቐጸለ ንሕድሕድካ ናይ ምብላዕ ፖለቲካ ብፍላይ ኣብ ውሽጢ ህወሓት ብተደጋጋሚ ዝተኸሰተ ኮይኑ፣ ኣብዚ ቀረባ እዋን ካብ ፖለቲከኛታት ሓሊፉ ገለ ኣዘዝቲ ሰራዊት እውን ክፈላለዩ ከም ዝገበረ ዝፍለጥ እዩ። እዚ ድማ ኣብ ክልተ ዝኸፈሉ ጉጅለታት ብዝፈጥርዎ ናይ ሓሶት ፕሮፓጋንዳ፣ ጸለመ፣ ምጥቕቓዕ ከምኡ እውን ተነጽሎ ክፍጸም ጸኒሑ እዩ። በዚ መንገዲ እዚ ትግራይ ብዙሓት ብሉፃት ደቃ ከሲራ እያ። ሕዚ እውን ቀሊል ዘይኮነ ሓደጋ ኣንፀላሊዋ ከም ዘሎ ይፍለጥ እዩ። ይኹን እምበር ሎሚ እውን እዚ ሓደገኛ ልምዲ ይቕፅል ከም ዘሎ እዩ ዝንገር ዘሎ። ብመሰረት እዚ ድማ እቶም ቅድሚ ሕዚ ረብሓታት ህዝቢ ትግራይ ገዲፎም ናብ ከም ዝኣምሰለ ዘሕዝን ኩነታት ዝኣትዉ ፖለቲከኛታት ሎሚ እውን ብመንገዲ ኣክቲቪስታቶም ኣቢሎም እቲ በካሊ ልምዲ ናብ ሰብ ሃፍቲ እውን የሰጋግርዎ ከም ዘለዉ ዝተገለፀ ኮይኖም፣ ብወገን እቲ ሓደ ጉጅለ ሓለቃ ሞጎስ ዝተባህለ በዓል ሃብቲ ዒላማ ክግበር ዝተመረፀ ኮይኖም፣ በቲ ካሊእ ጉጅለ ድማ መጋቢ ኣእላፍ ዘርኡ ገብረ ሊባኖስ ዒላማ ክግበር ጀሚሩ ኣሎ። በዚ በካሊ ልምዲ ዝሓዘኑ ወገናት ተቃውሞ ዘስምዑ ዘለዉ ኮይኖም፣ ተወላድቲ ኣብ ትሕቲ ፀላት ዘሎ ምዕራብ ትግራይ ዝኾነን ሉዓላውነት ትግራይ ክኽበር ተመዛበልቲ ክምለሱ ብምቅላስ ዝፍለጥን ዳንኤል ነጋሽ ነንባዕልኻ ምምንጫትን ኣነ ስዕር ኣነ ስዕር ግጥም ዝዓብለሎ ውሽጣዊ ቁርቁስ ቀፂሉ ኣሎ ብምባል ነቲ ዘሕዝን ፍጻመ ይገልጾ። ወሲኹ ድማ ሃለቃ ሞጎስ፣ ዘርኡ ገብረ ሊባኖስ ኮነ ብርሃነ ገደይ ኮታስ ኩሎም ተጋሩ ሰብ ሃፍቲ ከምኡ እውን ባንክታት ኣንበሳን ወጋገንን ኣብ ውሽጣዊ ንሕንሕ እንተይኮነስ ብሓባር ኣብ ዳግመ ህንፀትን ሕውየትን ትግራይ ክዓስሉ ክጋበዙ ይግባእ ነይሮም። ይኹን እምበር ብግምጣሉ እዩ ዝኸውን ዘሎ ክብል ነቒፉ ኣሎ። ብስልሒት ህወሓት ክልቲኦም ጫፋት ምሳይ እንተዘይኮንካ ጸላኢ ኢኻ ብምባል ብዘዋፈርዎም ነጠፍቲ ማሕበራዊ ሚድያ ርእሶም ከድነንዎም በብሸነኾም ይሰርሑ ኣለዉ። ኣብዛ ዓዲ እዚኣ እንተነኣሰ ከም ዜጋ ኣብ ዝኣምንሉ ናይ ፖለቲካ ሰልፊ ድጋፍ ክገብሩ መሰሎም እኳ እንተኾነ፣ ውድብ ህወሓት ዝጫጭሐቶም ክፋላትን ኣብዝሓ ኢሊትን ፖለቲካ ንበይኖም ዝተፈቐደ ይመስል ንዞም ሰብ ሃፍቲ ኣብ ምጽላም ይወዓል ኣሎ። ካብ ምጽላም ሓሊፍካ ሰጋህ ኢሎም ዝሓዝዎ መሬት ከየልምዑን ኢንቨስትመንቶም ከየዕብዩን ካልኦት ሰብ ሃፍቲ ከይስሕቡን እዩ ዝግበር ዘሎ። እዚ ዕብዳን መዓዝ እዩ ጠጠው ዝብል? ብዝተረድኦምን ዝኸኣልዎን ብዛዕባ ዓዶም ዝሰርሑ ሰብ ሃፍትን ትካላትን እናንቆርና ካልኦት ሰብ ሃፍቲ ተወር ከይብሉ ኢና ነሸማቕቕ ዘለና። ኩሉ ኣብ ትግራይ መፂኡ ብዝከኣሎ ኣልሚዑ ስራሕ ዕድል ከይፈጥር ስግኣት ክሓድሮ ኢና ንገብር ዘለና ዝብል ነቐፌታ ኣቕሪቡ ኣሎ። ኣስዒቡ ድማ እዚ ብኩሉ ሸነኽ ብዝተዋደደ መልክዑ ኣብ ልዕሊ ኢንቨስተራትን ትካላትን ትግራይ ዝግበር ወፍሪ መላእ ህዝብና ብፍላይ ቻምበራት ማሕበራትን ንግድን ኢንቨስትመንትን ትካላት ፋይናንስን ብዝተወደበ መልክዑ ሕጋዊ መዕረፊ ክረክብ ክትቃለሱ እጽውዕ ዝበለ ዳንኤል፣ ንሓደ ውድብ ሸውሃት መጠበሪ ትግራይ ክትጠፍእ ክትፈቕዱ የብልኩምን። ንባዕልኹም ህዝቢ ማእኸል ጌርኩም ዕርቀ ሰላም ክወርድ፣ ዓቕምና ክእከብ፣ ስሑት መንገዲ ተኣሪሙ ናብ ትኽክለኛ መንገዲ ክኣቱ ዝግበር ናይ ተናጸል ቃልሲ ናብ ሓደ ኣምጺኹም ኣብዛ ናይ ሰላም ምንቅስቓስ ከሳሪ እየ ዝብል ተጎሊሉ ክወጽእ ብሓባር ተቓለሱ። እንተዘይኮይኑ ናይ ትግራይ ውድቀት ብናትኩም ውድቀት ዝጅምርን ዝኽንበትን ምዃኑ እመኑ። እዚ ዝኣመሰለ ሕማቕ ባህሊ ፖለቲካ ኣርዒድዎም ፍቐድኡ ዝጠፍኡ ሰብ ሃፍቲ እውን ሰሓብዎም። ሽምኩም ምጥፍኡ ዘይቐረየ ተወዲብኩም ተቓለሱ። ትግራይ ሰላማዊት፣ ልምዕትን ዲሞክራሲ ዝተረጋገጸላን መሬት ክትከውን ዘይትካእ እጃምኩም ከተወፍዩ ይግባእ ክብል ተወላዲ ምዕራብ ትግራይ ዳንኤል ነጋሽ ጻውዒት ኣቕሪቡ ኣሎ። ብኻሊእ ሓበሬታ፣ ኣብዚ ወርሒ 360 ወገናት ካብ ምዕራብ ትግራይ ከም ዝተባረሩ ተገሊጹ። ነዚ ኣብ ትግራይ ዝረአ ዘሎ ሕድሕዳዊ ምምንቓይን ምጥቕቓዕን ዝተበለጹ ጸላእቲ ልዕሊ 150 ተመዛበልቲ ናብ ከተማ ሸራሮ፣ ልዕሊ 110 ናብ ሱዳን ከም ዝተባረሩ እዩ ተሰሚዑ ዘሎ። ከም ሓበሬታ ምንጭታትና፣ ግፍዕታት ምዕራብ ትግራይ ብዝኸፍአ መልክዑ ይቕጽል ኣሎ። ሕዚ ኣብ ትሕቲ ወረርቲ ሓይልታት ኣምሓራ ዝርከብ ህዝቢ ዞባ ምዕራብ ትግራይ በብመዓልቱ ከበድቲ ግፍዕታት ይበጽሖም ኣሎ። እቶም መሬት ትግራይ ወሪሮም ዝርከቡ ገበቲ ሓይልታት ኣምሓራ ጠቕላላ ትግራዋይ ዝበሃል ኣብዚ ከይንርኢ ብምባል የፈራርሕዎምን ብኣማኢት ይኣስርዎምን ከም ዘለዉ ዝሓበሩ ኣብቲ ቦታ ዝርከቡ ኣሕዋትና፣ ገዛ ገዛ እናዘሩ ሓበሬታ ትህቡ ኢኹም እናበሉ ብመንነቶም ጥራሕ የሳቕይዎም ከም ዘለዉ ሓቢሮም። ኩሉ ሰብ ቤተ ክርስቲያን ከይስዕም፣ ብቋንቋ ከይዛረብን ከም ድሌቱ ከይንቀሳቐስን ተጨቂኑ እዩ ዘሎ ዝበሉ ፍልፍላትና፣ ጨኒቕዎ ኣብ ገዛ ተዓጽዩ እንተወዓለ እውን እናሰዓቡ እንታይ ትገብር ኣለኻ እናበሉ ይኣስርዎን የሳድድዎን ኣለዉ። ፈቐዶ ኣብያተ መሓዩር ብመንነቶም ተኣሲሮም ይሰቓዩ ዝነበሩን ዘለውን ተጋሩ ዓዶም ገዲፎም በብመዓልቱ ናብ ከተማ ሸራሮ ክባረሩን ተበታቲኖም ክጠፍኡን እናተገበሩ እዮም ዝርከቡ። ኣብዚ ወርሒ ጥራሕ ልዕሊ 150 ተመዛበልቲ ናብ ከተማ ሸራሮ፣ ልዕሊ 110 ናብ ሱዳን ከም ዝተሰደዱ ዝተገለጸ ኮይኑ፣ ዛጊድ ግዝያዊ መጽለልን ሕክምናን ስኢኖም ኣብ ጎደናታት ተደርብዮም ይሳቐዩ ኣለዉ። ብኣሽሓት ዝቑጸሩ ተጋሩ ኣብ ዞባ ምዕራብ ትግራይ ፈቐድኡ ተኣሲሮም ይሳቐዩ ከም ዘለዉ ዝሓበሩ እዞም ሕዚ ዝተመዛበሉ ተወለድቲ ዞባ ምዕራብ ትግራይ፣ ሕዚ እውን ዝምልከቶም ኣካላት ብህጹጽ እንተዘይተበጺሑሎም ኣሰሮም ኣይርከቡን ክብሉ ንብዓቶም ንውሽጢ ውሒጦም ብመረረት ይጽውዑ ኣለዉ። ውዕሊ ፕሪቶርያ መሊኡ ተፈጻሚ ዘይምዃኑ ህዝቢ ዞባ ምዕራብ ትግራይ ብሓፈሻ ኣብ ትሕቲ ጸላእቲ ዘለዎ ተመዛበልትን ስደተኛታትን ተጋሩ ብሰላሕታ ይጸንት ኣሎ። ፕረዚደንት ጀነራል ታደሰ ወረደ ኣብ ዝቕጽሉ ኣዋርሕ ቁልፊ ኣጀንዳና ምምላስ ተመዛበልትናን ምርግጋጽ ግዛታዊ ሓድነትናን እዩ ብምባል ይርከቦም። ተግባር ግን ገና ኣይጀመረን ዘሎ። ህዝቢ ዞባ ምዕራብ ትግራይ ደም ዝነብዕ ዘሎ ሓደ ካብ ጠንቅታቱ እቲ ኣብ ትግራይ ዝረአ ዘሎ ምጥቕቓዕ ንበዓል ደመቀ ዘውዱ ዘዋልድ ኮይኖም፣ እቲ ከባብን ግን ጥንታዊ ግዝኣት ትግራይ ከም ዝኾነ ብጸሓፍቲ ታሪኽን ብዓበይቲ ዓዲ ናይቲ ከባቢ ክምስከረሉ ጸኒሑ እዮም። ኣዝማች ያዕቆብ ጸለምቲ፣ ጸጋይ ኣስገደ ኣብ ኣስገደ፣ ኣቶ ኣሰይ ሰለኽለኻ፣ ተኽላይ ምልብል ዓዲ ግዳድ፣ ለኣከ ማርያም ንቐሺ ዓምደ ሃይማኖት ታወት ኣጽሩ ለኣከ ማርያም መጺኦም ደጀን ዓረፌ። ተኸተልቱ በዓል መን ነይሮም? ቀርኒ ዓዲ ቀርኒ፣ ኮኾብ ዓዲ ኮኾብ፣ ኣደና ኣድሃና እዩ ዝበሃል፣ ኣደና፣ ሓደግቲ ዓዲ ሓደግቲ። ካብኡ ቀጺሉ ያው በላይ ወዲ የማነ ደጎ ኣታይ እንካብ ተንቤን ዓብዪ በላይ፣ ዓብዪ በላይ ንተኽለ ኣብ እዩ ዝወልድ፣ ተኽለ ኣብ ንንኡስ በላይ እዩ ዝወልድ። ንሽረላ ኣቕኒዑ። ያው ሰብኣ ወልቃይት ንወልቃይት ኣቕኒዐሞ። ሸሞንተ ማይ ቤት ጸገዴ። ማይ ዶ ይብል እዩ ኣምሓራይ? ሸሞንተ ማይ ቤት እዩ። ነዚ ተረዲእና ንኺድ። ካብኡ ተቐናንዐው እሻዑ ጀሚሩ ክሳብ ሕጂ ማይ ዓጋም፣ ማይ ደልየ፣ ማይ ደልየ፣ ክሳብ ማይ ደልየ ብዙሕ በዓሉ ዓዲ ማእምኖ። ግምታዊ ታሪኻዊ ስፍሓት ትግራይ ቅድሚ መበል 20 ክፍለ ዘበን ልዕሊ 200,000 ኪሎ ሜትር እዩ ነይሩ ዝብል ሓላፊ ትራንስፖርትን መጓዓዝያን ታደለ መንግስቱ ብወገኑ፣ ግዝኣት መሬት ትግራይ ኣብ ዝሓለፈ ዓመታት ብሰንኪ ታሪኻዊ፣ ፖለቲካውን ወታደራውን ፍጻመታት ኣዝዩ ተቐይሩ እዩ። ብፍላይ ከዓ ብሰንኪ ሕመቕ መራሕቲ ትግራይ ግዝኣት ትግራይ እናተሸምረረ፣ እናተቐየረ ኣብዚ ሕዚ በጺሕዎ ዘሎ ግንባር ብዕራይ ሒዝና ክንተርፍ ኩሉ ዓይነት ሕመቓት ተፈጺሙ እዩ። እቲ ኣብ ምዕራብ ትግራይ ኢሮብ፣ ባድመ፣ ወልቃይት፣ ጸገዴ፣ ጸለምቲ፣ ዞባ ደቡብ ዘሎ ኣሽካዕላል ናይ ኤርትራ፣ ኣምሓራን ኦሮሞን እውን መሰረቱ ውሽጣዊ ፖለቲካዊ ሕመቓት ዝወለዶ ፖለቲካውን ዲፕሎማስያውን ስንክልና ድምር ውጽኢት እዮም። ብዛዕባ መንግስቲ ኤርትራ ኣብ ባድመ ዘርኣዮ ተንኳሳይ ባህሪ እውን ብሰንኪ ዘይምዕሩይ ክሕደት ፖለቲካዊ ጽምዶ ዝተፈጠረ እዩ ብምባል እዩ ዝነቅፍ። ብኣሽሓት ዝቑጸሩ ተጋሩ ኣብ ዞባ ምዕራብ ትግራይ ፈቐዶ ተኣሲሮም ይሳቐዩ ከም ዘለዉ ዝሓበሩ እቶም ሕዚ ዝተመዛበሉ ተወለድቲ ዞባ ምዕራብ ትግራይ፣ ሕዚ እውን ዝምልከቶም ኣካላት ብህጹጽ እንተዘይበጺሖምሎም ኣሰሮም ኣይርከብን ክብሉ ንብዓቶም ንውሽጢ ውሒጦም ብመረረት ይጽውዑ ኣለዉ። ውዕሊ ፕሪቶርያ መሊኡ ተፈጻሚ ብዘይምዃኑ ህዝቢ ዞባ ምዕራብ ትግራይ ብሓፈሻ ኣብ ትሕቲ ጸላእቲ ዝርከቡ ተመዛበልትን ስደተኛታትን ተጋሩ ብሰላሕታ ይጸንት ኣሎ። ፕረዚደንት ጀነራል ታደሰ ወረደ ኣብ ዝቕጽል ኣዋርሕ ቁልፊ ኣጀንዳና ምምላስ ተመዛበልትናን ምርግጋጽ ግዝኣታዊ መሬትናን እዩ ምባሎም ይዝከር። ህዝቢ ዞባ ምዕራብ ትግራይ ደም ዝነብዕ ዘሎ ሓደ ካብ ጠንቅታቱ እቲ ኣብ ትግራይ ዝረአ ዘሎ ምጥቕቓዕ ንበዓል ደመቀ ዘውዱ ዘዋለደ ኮይኑ፣ እቲ ከባቢ ግን ጥንታዊ ግዝኣት ትግራይ ከም ዝኾነ ብጸሓፍቲ ታሪኽን ብዓበይቲ ዓዲ ናይቲ ከባብን ክምስከረሉ ጸኒሑ እዩ። ግምታዊ ታሪኻዊ ስፍሓት ትግራይ ቅድሚ መበል 20 ክፍለ ዘመን ልዕሊ 200,000 ኪሎ ሜትር እዩ ነይሩ ዝብል ሓላፊ ትራንስፖርትን መጓዓዝያ ታደለ መንግስቱ ብወገኖም፣ ግዝኣት መሬት ትግራይ ኣብ ዝሓለፈ ዓመታት ብሰንኪ ታሪኻዊ፣ ፖለቲካውን ወታደራውን ፍጻመታት ኣዝዩ ተቐያይሩ እዩ። ብፍላይ ድማ ብሰንኪ ሕመቕ መራሕቲ ትግራይ ግዝኣት ትግራይ እናተሸምረረ እናተሸምረረ ኣብዚ ሕዚ በጺሕዎ ዘሎ ግንባር ብዕራይ ሒዝና ክንተርፍ ኩሉ ዓይነት ሕመቓት ተፈጺሙ እዩ። እቲ ኣብ ምዕራብ ትግራይ ኢሮብ፣ ባድመ፣ ወልቃይት፣ ጸገዴ፣ ጸለምቲ፣ ዞባ ደቡብ ዘሎ ኣሽካዕላል ናይ ኤርትራ፣ ኣምሓራን ኦሮሞን እውን መሰረቱ ውሽጣዊ ፖለቲካዊ ሕመቕ ዝወለዶ ፖለቲካውን ዲፕሎማስያውን ስንክልና ድምር ውጽኢት እዮም። ብዛዕባ መንግስቲ ኤርትራ ኣብ ባድመ ዘርኣየ ተንኳሳይ ባህሪ እውን ብሰንኪ ዘይምዕሩይ ክሕደት ፖለቲካዊ ጽምዶ ዝተፈጠረ እዩ ብምባል እዩ ዝነቅፍ። እቲ ዘመነ ኣክሱም ገለ ገዲፍና እቲ ናይ ቀረባ ታሪኽ ንርኣ። ኣብ ቀረባ እዋናትን መንግስታት ግዝኣት ትግራይ ኣዝዩ ዝዓበየ ከባቢ ዘጠቓልል ዝነበረ ኮይኖም፣ ሕዚ ኣካል ኤርትራን ኣካል ክልል ኣምሓራን ኣካል ዓፋርን ዝኾኑ ከባቢታት ሓዊስካ ሰፊሕ መሬት ትግራይ በብግዜኡ እናተቖርመመ ከይዱ እዩ ብምባል ድማ ኣብ መወዳእታ መበል 19 ክፍለ ዘመን ኤርትራ ኣብ መግዛእቲ ጣልያን ቅድሚ ምእታዋ ትግራይ ኣብ ርሑቕ ሰሜን ተዘርጊሓ ዝነበረት ሓያል ስርዓተ መንግስቲ ዝነበራ ኮይኖም፣ ከም ኣከለ ጉዛይ፣ ሰራየን ገለ ክፋል ሓማሴንን ሕዚ ኣብ ኤርትራ ዘሎ ዝኣመሰሉ ከባቢታት ዝሽፍን እዩ ነይሩ። ካብዚ ብተወሳኺ ምዕራባውን ደቡባውን ትግራይ ክሳብ ኣልውሃን መተማ ዮሃንስን ለማሊሞን ማይ ዳጉሳን ኣብ ትሕቲ ምምሕዳር ተጋሩ እዮም ነይሮም። እዚ ካብ ሚኒሊክ ሃይለስላሴ፣ ደርግ፣ ኢህወደግ ክሳብ ብልጽግና ኣብ ዝቀያየረሉ ኩሎም ስርዓታት ንኻልኦት ከሐጉሱ መሬት ትግራይ ካብ ምቑርማም ንድሕሪት ኣይበሉን ዝብል መዘኻኸሪ የቐምጥ። ኣስዒቡ ድማ ግምታዊ ታሪኽ ስፍሓት ትግራይ ቅድሚ መበል 20 ክፍለ ዘመን ልዕሊ 200,000 ዝነበረ እንትኸውን፣ ገለ ክፋል ኤርትራ ከምኡውን ሰፊሕ ግዝኣታት ናብ ደቡብን ምዕራብን ዘጠቓለለ ነይሩ። ኣብ መበል 20 ክፍለ ዘመን ዝነበረ ስፍሓት ግዝኣት ትግራይ ኣብ እዋን ምሕደራ ሃይለ ስላሴ ግዝኣታዊ ምትዕርራይ ተገይሩ፣ ስፍሓት ትግራይ ድማ ብሰፊሑ ተቐኒሱ። ኤርትራ ከም ፌደሬሽን ዞባ 1944 ድሒሩ ድማ ከም ናጻ ግዝኣት ምሕዋስ ሰሜናዊ ግዝኣታት ተዛዚሙ። ይኹን እምበር ኣዝዩ ሰፊሕ ክፋላት ምዕራባውን ደቡባውን ትግራይ ኣካል እቲ ምቑርማም ኮይኑ ጸኒሑ። በዚ መሰረት ኣብ መፋርቕ መበል 20 ክፍለ ዘበን ክሳብ 1983 ግምታዊ ስፍሓት መሬት ትግራይ ከባቢ 102,000 ኪሎ ሜትር ኮይኑ ክቕጽል ተገይሩ። ኣብ ዘመን ከባቢ ፍርቂ መሬት ትግራይ ተቖርሚሙ ናብ ካሊእ ክኽለል ተገይሩ ማለት እዩ ዝበሉ ኮይኖም፣ ትግራይ ድሕሪ 1983 ዓመተ ምህረት ብዝምልከት ድሕሪ ውድቀት ደርጊ ኣብ 1983 ትግራይ ኣብ ውሽጢ ኢትዮጵያ ወግዓዊ ሕገ መንግስታዊ ክልል ግዝኣት ኮይና፣ ኣብቲ ግዜ እቲ እውን በቲ ናይ ባዕልና እንብሎ ስርዓት ማልታዊ ህወሓት እውን ተቖርሚማ ኣብ ትሕቲ ፌደራላዊ ስርዓት ኢትዮጵያ ኣፍልጦ ዝረኸበ ኣስታት 80,000 ኪሎ ሜትር ኮይኑ ታሪኻዊ ሕገ መንግስታዊ ክሕደት ተፈጺሙ። ካብ ምዕራብን ደቡብን ምብራቕን ሰሜንን ቀሊል ዘይበሃል መሬት ልክዕ ከም ሃይለ ስላሴን ሚኒሊክን ቆራሚሙ ገለ ናብ ኤርትራ፣ ገለ ናብ ዓፋር፣ ገለ ናብ ኣምሓራ ንኹሎም ንምሕጓስ ከም ውህብቶ ተበርኪቱሎም። ኣብዚ እዋን እዚ ህወሓት ካብ መሬት ትግራይ ውህብቶ ዘይሃበን ክልላት ውሑዳት እንትኾና ምስ ትግራይ ዘይዳወባ ስለ ዝኾና ጥራሕ እዩ ዘይተዋሃበን። በቲ ሕገ መንግስቲ መሰረት ዝተቖርመመ ተቖርሚሙ ገለ ክፋላት ምዕራብን ምብራቓውን ሰሜናውን ደቡባውን ትግራይ ክሳብ ኲናት ጽንተት 2013 ኣካል ናይቲ ዞባ ኮይኑ ጸኒሑ። ስርዓት ብልጽግና እውን ክምህ እንከይበለ ነዚ ታሪኽ ብልፍንቲ ከፈጽም እዩ ተንቀሳቒሱ። ትግራይ ተከዘ ምላሽ እያ ዝብል ናይ ተስፋሕፋሕቲ ሕልሚ ንምፍጻም ድሕሪ እቲ ውዕሊ እውን ንድሕሪት ኣይበለን፣ ኩሉ ዝከኣሎ ይገብር ኣሎ ክብል ነቒፉ ኣሎ። ኣብ መወዳእታ ድማ ኣብዚ እዋን እዚ ኣብ ትሕቲ ትግራይ ዘሎ ግዝኣት ትግራይ ብዘሕዝን መንገዲ ናብ ከባቢ 50,000 ክሳብ 60,000 ኪሎ ሜትር ኣውሪድዎ ኣሎ። ዋላ እኳ ልክዕ ኣሃዛዊ ቁጽሩ ብሰንኪ ቀጻሊ ዘይምርግጋዕን ዘይንጹርነት ቅዋም ፌደራልን ንምዝራቡ ኣጸጋሚ እንተኾነ፣ ሕልሞም ግን ናብዚኣ ወይ ትሕቲኣ ክንወድቕ ኣብዚ ክንቅርቀር እዩ ለይትን ቀትርን ዝስራሕ ዘሎ። ኣብ ዝሓለፉ ክፍለ ዘመናት ትግራይ ብዓብዩ ብሰንኪ መግዛእቲ፣ ፖለቲካዊ ዳግመ ውደባን ወታደራዊ ግጭታትን ዳርጋ ሰለስተ ርብዒ ናይቲ ታሪኻዊ ግዝኣታ ከሲራ እያ። እዚ ዳሕረዋይ ናይ ጽንተት ኲናት ትግራይ ኣብ ልዕሊ መሬታ ዝያዳ ዘጉደለ ኮይኑ፣ እቲ ጉድለት ብጅግነት ሰራዊት ትግራይ ክግበር ዝግብኦ ዝተገበረ ዋላ እኳ እንተኾነ፣ ብሰንኪ ሕማቕ ኣመራርሓ ህወሓትን ኣመራርሓ ሰራዊት ትግራይን ኣመራርሓ ግምትን ግን ሕዚ እውን ግዝኣትና ኣብ ሓደጋ ወዲቑ ይርከብ። ምዕራብ ትግራይ ኣረኪቡ ዝድቅስ ወለዶ ከም ዘይህሉ ዋላ እኳ ዝፍለጥ እንተኾነ፣ ብሰንኪ ፖለቲካዊ ሕማቕ ግን ናይ መንእሰይ ናይ ምቅላስ ወነ ረሽሪሹ ጸላእትና ክምንጉዱ ዝገብር ዘሎ ስርዓታዊ ብልሽት ኣደብ ክሕዝ ናይ ምግባር ናይ ሓድሽ ወለዶ ቀዳማይ ገዛ ዕዮ እዩ ክብል ኣዘኻኺሩ ኣሎ። እዚ ከምዚ ኢሉ እንከሎ፣ ድሮናትን ታንክታትን ናብ ዓፋር ይዋፈሩ ከም ዘለዉ ተሰሚዑ ኣሎ። ደጋፊ ናይቲ ምስ ሻዕብያ ዝግበር ዘሎ ርክብ ምዃኑ ዝንገረሉ ደደቢት ሚድያ ከም ዝጸብጸቦ፣ ድሮናትን ታንክታትን ናብ ዓፋር ይውሕዝ ምህላዉ እዩ ገሊጹ። ሻዕብያ ብወገኑ፣ ጉጅለ ባህሊ ኣሰር ዝተባህለ በዓል ሄለን መለስ ዝመርሖ ንፕሮፓጋንዳ ወፍሪ ዘካይድ ዘሎ ኮይኑ፣ ኣብ ኣካል ኣድያቦ ትግራይ ዝኾነ መሬት ባድመ ዝተረኸቡ በዓል ህግደፋዊት ሄለን መለስ፣ ዳዊት ሽላን ኤርምያስ ከምኡውን ሄኖክ ተረኺቦም። ባንዴራይ ዝተቓለስኩላ ባንዴራይ፣ ባንዴራይ ደመይ ዘፍሰስኩላ ባንዴራይ፣ ተሰቒላ ተንበልብለላ ወዛ ኤርትራ፣ ተሰቒላ ወተንበልብለላ እወዛ ኤርትራ ዝብል ደርፊ ክደርፉ ቀንዮም ኣለዉ። ተሰቒላ ወተንበልብለላ። ርስቲ መሬተይ ባድመ ኢለኪ ነይረ ቀዲመ፣ ታንክታት ከይተጋደመ። ርስቲ መሬተይ ባድማ ኢለኪ ነይረ። እዚ ዝኸውን ዘሎ ደገፍቲ ህግደፍ ነቲ ብዓሰብ ዝመጽእ ዘሎ ኲናት ምስ ትግራይ ንወግን ኣይንወግን ኣብ ዝብሉ ጫፋት ኮይኖም ርሱን ክትዕ ኣብ ዘካየዱሉ ዘለዉ ወቕቲ እዮም። ሎሚ ልኡላውነትና ብኣቢ ስለ ክድፈር ስለ ዝደለየ ምስ ትግራይ ንሰርሓሉ ምኽንያት የለን። ዋላ ናይ ሻዕብያ ዋላ ናይ ኢሳያስ ኣፈወርቂ ውሳነ ይኹን። ዓወል ስዒድ፣ እዚ ጌርካዮ ዘለኻ ስራሕ ኣነ ብዛዕባ ውልቃዊ ህይወትካ ኣይግድሸንን እዩ። ግን እዚ ትግራይ ምኻድካ ከም ሓደ ናይ ኤርትራ ሃገራዊ ስነ ጥበበኛ ብጣዕሚ እየ ዝቃወሞ። ንህዝብና ከኣ ኣይትዕሽዎን ኢኻ። ኣነ ብህይወት ከለኹ ንህዝብና ኣይትዕሽዎን። ወዲ ጣባ ሻዕብያ ምስ ኣብይ ኣሕመድ ንትግራይ ንምጥፋእ ፍቓደኛ ኮይኑ ኣንጻር ፋኖ ኣብ ዝግበር ወፍሪ ግና ኣይፋል ብምባሉ ናብ ጎንጺ ከም ዝኣትዉ ክገልጽ ዝጸንሐ ኮይኑ፣ ዘረባ ናይዚ ሰብ ምስቲ ኢሳያስ ተኾሊፍና ዝበሎ ዝመሳሰል እዮም። ፕራይም ሚኒስተር ኣብይ ምስ ፕሬዚደንት ኢሳያስ ኣፈወርቂ ዘኾረየቶ ሓንቲ ነገር እያ። ውርድ ኢልና ካብቲ ዲፕሎማስያዊ ቋንቋ ክንዛረብ ሓንቲ ነገር እያ ኮርያቶ። ንሳ ድማ ኤርትራ ኣብ ትግራይ ዝተገበረ ኦፕሬሽን ኩልና ንፈልጦ ኢና። ኢንተረስት ኣለዋ ኤርትራ። ጀጋኑ ሓይልታት ኤርትራ ኣትዮም እቲ ዝግበር ስርሖም ገይሮም ከዓ ወፂኦም እዮም። ኢትዮጵያ ከዓ ነዚ ደጊፋቶ እያ። ስክፍ ዝብለና ኣይኮነን። ሶ ሕቶ ናይ ሰብኣይ እዚ እንታይ ነይራ? ንሕና ምስ ኣምሓራ ዘለና ፀገም ክንፈትሖ ልክዕ ከምቲ ናይ ትግራይ ሓግዙና እዩ ኢልዎ። መንግስቲ ኤርትራ ኣብ ጉዳይ ኣምሓራ ኢድና ኣይነእቱን ኢና። ናይ ኣምሓራ ፖለቲካ፣ ናይ ኣምሓራ ጸገም ውሽጣዊ ፖለቲካ ኢትዮጵያ እዩ። ብውሕዱ ናይ ኣምሓራ ኣብ ጠረጴዛ ክፍታሕ ይከኣል እዩ። ናይ ትግራይ ጉዳይ ባዕላቶም ኲናት ኣዊጆም ንኣምሓራ ይኹን ንፌደራል መንግስቲ ይኹን እቲ ስራሕ ብሓባር ተሰሪሑ ኣሎ፣ እቲ ዓወት ናይ ሓባር እዩ። ካብዚ ወፃኢ ግን ህዝቢ ኣምሓራ ዝሓቶ ሕቶ ናይ መሰል እዩ። ህዝቢ ኣምሓራ ናይ መሰል ሕቶ እንዳሓተተ ግን ንሕና ኣብኡ ኣቲና መሰል ህዝቢ ኣምሓራ ክንደቁስ ፈቓደኛታት ኣይኮናን እዮም ኢሎሞ። እዚኣ ከም ሚስጥር ሒዙ ኣብይ ኮርዩ። ኮርዩ፣ በቃ ኮርዩ። እዚ ከምዚ ቆልዓ ሓደ ጓሳ ድኹሪ ዓይነት ኮርዩ ኣብዚ ደረጃ እዚ በፂሑ ኣሎ። ኣበይ ክኸይድ ብሓባር ክንርኢ ኢና። ሕዚ ግን ኣንጻር ኣብይ ኣሕመድ ኣብ ዝግበር ውግእ ተጋሩ ይሞቱልና፣ ነዚ ዝቃወም ወይልኡ ዝብል መልእኽቲ ዘመሓላልፍ ዘሎ ኮይኖም፣ ሻዕብያ ነዚ ሓድሽ ሽርክነት ዝደለዮ ሓደ ካብ ሕጽረት ዓቕሚ ሰብ፣ ካሊእ ድማ ዋጋ መስዋእቲ ኤርትራውያን ንምቕናስ ምዃኑ እዩ ዘመልክት። ኣብ ከባቢኻ ሓደ ድህውኸካ ሰብ ተሎ፣ ሓደ ሰላም ዝኸልኣካ ሰብ ተሎ፣ እሞ እቲ ንዓኻ ሰላም ዝኸልኣካ ከዓ ብሕግን ብገለን ከተረኻኽበሉ ተደይክኢልካ፣ ሓደ ካባኻ ዝሓሸ ቅልፅም ዘለዎ ዘራይ ዝኾነካ ሰብ ክትገብር ግድን። ከምኡ ጌርኩም ኣይትፈልጡን ዲኹም? ዋላ ዓርክኹም ክብድለኩም ከሎ፣ ዋላ ዓርክኹም ክጠልመኩም ከሎ፣ ዋላ ዓርክኹም ገለ ክገብረኩም ከሎስ፣ ካልእ ሓያል ዓርኪ እኮ ትደሊ ኢኻ፣ ማለት ዓቕምኻ ውስን እንተኾይኑ። ፖለቲካ ከምኡ እዩ ዝሰርሕ። በይንኻ ክትዝምር ኣይትኽእልን ኢኻ። ኤርትራ ሓያል እያ፣ ህዝቢ ኤርትራ ተዋጋኢ እዩ፣ ህዝቢ ኤርትራ ይስዋእ እኮ ኢኻ ትብል ዘለኻ። እቲ መስዋእትስ ከምዚ ካልቸር ጌርካዮ፣ በቃ መምስ ዝመፀ መምስ ዝዓንደረ ክትከላኸል ሉዓላውነተይ ክትብል 20፣ 30 ሽሕ፣ 50 ሽሕ ክትከፍል ዘለኣለም ትነብር ማለት እዩ። ዓድኻ ይዓኑ፣ ኢኮኖሚኻ ይዓኑ፣ at the end of the day ትሕቲ ዜሮ ኢኻ ትመፅእ። ሽዑ ምፍራስ ክመፅእ እዩ። Failed nation ትበሃል። Failed nation ትበሃል። ውድቀት ትመፅእ ማለት እዩ። Give up ትገብር። ሓንሳ ሓንሳ ደሊኻ ከማን ድስዋኣልካ ሰብ ትስእን። እምበር ምጽእ ኢልካ ኣነ ምስ ትግራይ ዝግበር ነገር ኣይቕበሎን እየ፣ ምስ ተጋሩ ገለመለ ኣይተቐበሎ፣ ዋላ ዕንጨት ዓርገሎ እተኻ ኪድ ብኡ ጌርካ ጥፋእ። እንታይ እዩ ናትካ ምስ ትግራይ ሰሪሕካ ይሰርሕካ ተምፅኦ ለውጢ የለን። ንሕና ሃገርና እያ ተገድሰና። ጽባሕ ድስዋእ መንእሰይ ክንርኢ ኣይንደልና። ዝደሊ ተሎ ትኸፍተሉ ኣፍ ደገ። ስለዚ እቲ ቼን እቲ መገዲ ስለ ዝተኸፈተ ኢና ትማሊ ኣብይ ብትምክሕቲ እዩ ገይርዎ። ኣብይ ሲ ሻብዓይ ንጉስ ናይ ኢትዮጵያ ክኸውን፣ ኣብይ እቲ ብመለስ ዜናዊ ዝተወስደ ንኤርትራ ዝተዋህበ ወደብ ዝመለሰ ጅግና መራሒ ተባሂሉ ከም ኣጼ ምኒልክ፣ ከም ኣጼ ቴድሮስ፣ ከም ኣጼ ዮሃንስ፣ ከም ኣጼታት ናይ ኢትዮጵያ ዘለኣለም ሓወልቲ ክስርሓሉ ጀብደኛ መራሒ እዩ። ብጣዕሚ ከምኡ ይጽበ ጸኒሑ ኣብይ ማለት። ኣብ ከምኡ ክገብር እዩ ተጸብዩ። እዚኣ ምስ ተሳዕረት ግን ንጽባሒቱ ኣብይ ኣብ ፓርላማ መጺኡ እንታይ ኢልኩም? ንሕና ውግእ ኣይንደልን ኢና፣ ብሰላም ኢና። ፈቲኽን ዶ ንግስቲ ምርቕ፣ ኣብ ሕቖኽን ተገዚዝክን። እቶም ባንዳታት ከኣ ኣርቀ ክሰትዩ ይውዕሉ ኣለዉ። ሕጂ ሕርር ኢሎም በዓል ጌታቸው ረዳ መሬት ትግራይ ከኣ ኣይረግጽዋን እዮም። እመኑን ኣይረግጽዋን እዮም። ኣክንዲቶም ተጋሩ ኮይነ እየ ዝዛረበኩም። ብሓደ ወገን ኣብ መሬት ትግራይ ሜዳ ባድመ ኣንጻር ትግራይ ናይ ኲናት ፕሮፓጋንዳ እናነፍሐ፣ ብኻሊእ ወገን ድማ ምስ ተጋሩ ንተሓጋገዝ ዝብል ኣካይዳ ግን ንብዙሓት ኣገሪሙ ኣሎ። ታደለ መንግስቱ ነዚ ኣመልኪቱ ኣብ ዘካፈሎ ጽሑፍ ግን ሰራዊት ሻዕብያ ኣብ ባድመ ዝገብሮ ዘሎ ኣሽካዕላል ጫፍ ውጽኢቱ እውን መሰረቱ ውሽጣዊ ፖለቲካዊ ሕመቕን ዘይተጸንዐን ዘይተነጸረን ፖለቲካዊ ጽምዶ ፍንጫላትን ምዃኑ እየ ዝኣምን። ስልጣን ጥራሕ ዝመነጽሮምን ዝመጠመቲኦምን ሰባት ትግራይ ብዙሕ ከኽስርዋን ከዋርድዋን ሰፊሕ ዕድል ይወሃቡ ብምህላዎም ዕለታዊ ናብ ውድቀት ቁልቁል ክንሕምበብ ግድን ኮይኑ ኣሎ። እቶም ዘይናቶም ናትና ድማ ኣየነይቲ ወንበር ንሓዝ ኣብ ዝብል ብሄራዊ ቅርቃር ኣትዮም ንተናሓናሕቶም እናደፍኡ ካብ ትግራይ የባርርዎም፣ ንገለ ድማ ኣብ ስግኣት ብምእታው ብሕልና ካብ ትግራዋይነት ዝስደዱ ይገብርዎም ኣለዉ እዩ ዝበል። ኣነ ሕዚ ምስ ኤርትራ ዘለና ርክብ ዋላ ምስ ሕመቖም ናይ ትግራይ ሰላም ክሳብ ዘረጋገፀ ክንቕፅለሉ ኢና ዝብል እምነት ነይርኒ፣ ሕዚ እውን ኣለኒ። ምስ ኤርትራ ዘሎ ርክብ ግን ናይ ህዝቢ ትግራይ ሰላም ናይ ምርግጋፅ ኣይኮነን። ናይ ኤርትራ ሓይሊ ዘለዎ ናይ ሰብ ሓይሊ ዋሕዲ ብዘካሕስ መንገዲ ፌደራል መንግስቲ ኣብ ልዕሊ ኤርትራ ክህልዎ ዝኽእል ፕላን ተግባራዊ ከይገብር ስትራቴጂክ ዴፕዝ ዝበሃል ኣሎ ኣብ ሚሊተሪ። ኤርትራ ስትራቴጂክ ዴፕዝ የብሉን ኣጌንስት ካብ ዛላምበሳ ዝፍኖ ኲናት። ስትራቴጂክ ዴፕዝ እንታይ ኢኻ ትገብር? ባይ ዘ ወይ ኣብ ዓለም ምናልባት ሰብ ክርድኦ፣ ሲና ተራ ነገራት እናርአና ኢና ብዙሕ ተኣይሱና ኣለና። ፓኪስታን ኖርዝ ዋዚርስታን ዝበሃል ግዝኣት ኣሎ ኣብ ቢትዊን ፓኪስታንን ኣፍጋኒስታን፣ ፐሻዋር ገለ ዝበሃሉ እዚኦም። ኖርዝ ዌስት ፕሮቪንስ ዝበሃል ሎውለስ ክኾነ ምግባር ናይ ፓኪስታን ስትራተጂስትስ ነዊሕ ግዜ ዝሰርሕሉ እዩ። ምክንያቱም ፓኪስታን ተሪኢኻያ ናይ ፓኪስታን መብዛሕትኡ ፖፑሌሽን፣ about 80% of the population ኣብ ካራቺ፣ ኣብ ራውላፒንዲ፣ ኢስላማባድ፣ ንህንዲ ተፀጉዑ ከባብታት እዩ ዝውዳእ። ስለዚ ህንዲ ዝኾነ መጥቃዕቲ ተገይሮሞ ተደፊእዎም መንግስቲ ክፈርስ ስለ ስትራቴጂክ ዴፕዝ የድልየካ እዩ። ኣንሳሒብካ ድሓር ክትምለስ ትኽእለሉ። ከም ስትራቴጂክ ዴፕዝ ዝወስድዎ ንኣፍጋኒስታን እዩ፣ ንዋዚርስታን እዚ ከባቢ እዩ። ስለዚ እቲ ከባቢ ብሕጊ ዝመሓደር ተኮይኑ ኣይፈቅድን። ሕዚ ናይ ኤርትራ ስትራቴጂክ ዴፕዝ ትግራይ እዩ። ናተይ ጭንቀት ንሕና ናይ ማንም ስትራቴጂክ ዴፕዝ ክንኾን የብልናን። ሰላምና ክንሕሉ ተኮይንና at the very minimum ዲስካውንት ክግበር ዘይብሉ ነገር እዩ። ምስ ፌደራል መንግስቲ ዓለም ዝፈልጦ ስምምዕ ኣለና። እቲ ስምምዕ ተግባራዊ ዶ ኮይኑ ካብ ልቦም ዶ ይኣምንሉ ሰከንደሪ፣ ሰከንደሪ ኢን ሰንስ ኣይጠቀምን ማለት ኣይኮነን። ግን ክሳብ መጨረሻ እንታይ ጌርና ንሕና ኸ ናትና ሳይድ ኦፍ ሪስፖንሲቢሊቲ ክንዋፃእ እንታይ ጌርና? ስለዚ ኣላማጣ ዝዓረደ ናይ ኤርትራ ሰራዊት ድንገት ናይ ፌደራል መንግስቲ መጥቃዕቲ፣ እቲ ካልኩሌሽን ዝነግረካ ኣለኹ። ፌደራል መንግስቲ ከምኡ ይሓስብ ዶ ኤርትራ ከምኡ ይሓስብ ንግደፎ። ተሓሳብ እያ። ስትራቴጂክ ዴፕስ ናይ ኤርትራ መንግስቲ ሕዚ ምስ ትግራይ ናይ ምስራሕ ድሌት ይቅርታ ይብሉ፣ ኣጥፊእና ይብሉ፣ ገለ ይብሉ፣ ምስኦም ይራኸብ ስለ ዝነበሩ ናይ ፓስት ኣይተልዕሉና እዮም ዝብሉ። በቃ ተወዲኡ እሱ። ሕዚ ቀፂልና እንታይ ክንሰርሕ እዮም ዝብሉ። ቀፂልና እንታይ ክንሰርሕ ክብል ይኽእል እየ፣ ሰላም እየ ዝደሊ እምበር ኣላማጣ ዝዓረደ ሓይሊ ትግራይ ናይ ኩናት ማእኸል ካብ ምግባር ዓደ ይውዕልን። ምክንያቱም ፌደራል መንግስቲ ዝኾነ ነገር ክገብር የተሉ ወይ ትግራይ ክቋፀር የተሉ እታ ኩናት ትግራይ ኣስግበር ኣሳምሽን ናይ ኤርትራ ገለ መራሕቲ ኣሳምሽን ክነግረካ ባዕለይ ዝፈልጦ ማለት እዩ። ኣብይ ንኤርትራ ንምሓዝ ኣብ ዝገበሮ ምንቅስቃስ ቦግ ዳውን ክኸውን እዩ ትግራይ። ቦግ ዳውን ክኾነሉ ትግራይ ማለት መስለካ ናይ ትግራይ ሬዚስታንስ ከጥፍኦ እዩ፣ ከዳኽሞ እዩ። ናይ ትግራይ ሬዚስታንስ ካምስ ኣት ኮስት። ዝሓለፈ ሚልዮን ከፊልና ተኮይንና ሕዚ ሚልዮናት ክንከፍለሉ ክንግደድ ኢና። ኣነ እዚኣ ክትፍፀም ዘይደሊ። ናብ ካሊእ ሓበሬታ ተሰጋጊርና። ፕረዚደንት ትግራይ ጀነራል ታደሰ ወረደ ደብዳቤ ቅሬታ ካብ ሕብረት ኣፍሪካ ከም ዝተላእኾ ተሰሚዖም። እቲ ናይ ቅሬታ ደብዳቤ ካብ ኣብይ ኣሕመድን ንዑ ብምድጋፍ ዝፍለጡ ናይ ኣፍሪካ ተወከልትን እዩ ተባሂሉ። ቀንዲ ትሕዝቶ ናይቲ ደብዳቤ ኣመዳድባ ካቢነ ግዝያዊ ምምሕዳር ሓቋፊ ዘይምዃኑ፣ ከምኡውን ብፍላይ ካብ ሕብረት ኣፍሪካ ኣብ ትግራይ ዘሎ ቅልውላው ዝፍትሐሉ መንገዲ ዝምልከት ምዃኑ እዩ ተሰሚዑ ዘሎ። እዚ ደብዳቤ ናብ ጀነራል ታደሰ ተላኢኹ ዘሎ ገና ቅሬታ ሰራዊት ናብ ሕብረት ኣፍሪካ ብናይ ኬንያ ተወካሊ ናይ ምብራቕ ኣፍሪካ ብተወካሊ ኢጋድ ኣፍልጦ ረኺቡ ኣሎ ኣብ ዝበሃለሉ ዘሎ ወቕቲ እዩ። ሕዚ ዝዋቐር ዘሎ ግዝያዊ ምምሕዳር ብዶክተር ደብረጽዮን ገብረሚካኤል ዝምራሕ ክንፊ ህወሓት በይኑ ንክብሕቶ ይግበር ኣሎ ዝብል ተቓውሞ ይቐርብ ከም ዘሎ ይፍለጥ እዩ። ብውዕሊ ፕሪቶርያ ዓንቀጽ 10 መሰረት ግዝያዊ ምምሕዳር ሓቋፋይ ኮይኑ ንክዋቐር ዝተደንገገ ዋላ እኳ እንተኾነ፣ ሕዚ ዝካየድ ዘሎ ድልድል ስልጣን ግን ነዚ ውዕሊ ዘየማእኸለ እዩ ብምባል ውድብ ሳልሳይ ወያነ ንሚድያታት ኣብ ዝሃቦ መብርሂ ኣፍሊጡ እዩ። እቲ ሕዚ ዝምስረት ዘሎ ግዝያዊ ምምሕዳር ትግራይ ንቤት ጽሕፈት ህወሓት ኣታዊ ገይሩ ኣሎ ድሕሪ ምባል፣ ከም ኣብነት ቢሮ ከተማ ልምዓት፣ ቢሮ ማይ ሃፍቲ፣ ቢሮ ትምህርቲ፣ ቢሮ ጥዕና ወዘተ ብዶክተር ደብረጽዮን ንዝምራሕ ፍንጫል ህወሓት ክብሕትዎ ምግባሩ እውን ወቒሱ ኣሎ። ብሓደ ሓይሊ ዝተብሓተ ግዝያዊ ምምሕዳር ዘላቒ ለውጢ ትግራይ ከምጽእ ኣይኽእልን ዝበለ ሳልሳይ ወያነ ትግራይ፣ እዚ ተግባር ውልቀ ምልኪ ከምጽእ ዝኽእል ብምዃኑ ብህጹጽ ንክእረም ጸዊዑ እዩ። እቲ ሕዚ ዝቐውም ዘሎ ግዝያዊ ምምሕዳር ንግዝያዊ ቤት ምኽሪ ብኣካል ረኺቡ ክዛተን ኣንፈት ክሕብርን ዘይምኽኣሉ ድማ እቲ ውድብ ወቒሱ ኣሎ። ናይ ህወሓት ፍቓድ ምስ ህልውና ህዝቢ ትግራይ ከመሳስሉ ንዝጽዕሩ ዝወቐሰ ሳልሳይ ወያነ ትግራይ፣ ህዝቢ ትግራይ ህልውንኡ ዝረጋገጽ ኣብ መንግስትነቱ እምበር ኣብ ሓደ ውድብ ኣይኮነን ኢሎም። ንቐጻሊ ኣብ ልዕሊ ህዝቢ ትግራይ ከምጽኦ ዝኽእል ጸገም ኣቐዲምና ብምርዳእ፣ ንመፍትሒኡ ዝምልከቶ ኩሉ ንክረባረብ ድማ ጻውዒት ኣቕሪቦም ኣለዉ። ንቤት ምኽሪ ኣፍልጦ ከሊኡ እቲ ካቢኔ ብሓደ ጉጅለ ንክጥቕልል ዝመጸ እዚ ግዝያዊ ምምሕዳር ብኣግኡ ኣካይዱ ኣስተኻኺሉ ሓቋፊ ምምሕዳር ክምስርት ይግባእ ኢሎም። ብኣይተ ጌታቸው ረዳ ዝምራሕ ክንፊ ህወሓት እውን ንሓድሽ ካቢኔ ሚኒስትራት ጀነራል ታደሰ ወረደ ንኹሉ ዝሓቁፍ ኣይኮነን ብምባል ነቒፉ እዩ። ብኣይተ ጌታቸው ዝምራሕ ክንፊ ህወሓት ብፕረዚደንት ጀነራል ታደሰ ወረደ ዝምራሕ ሓድሽ ክልላዊ ምምሕዳር ትግራይ ንሓደ ጉጅለ ጥራሕ ዝድግፍ ዘይውዳእ ካቢኔ ሚኒስትራት ኣቑሙ ክብል ከሲሱ ኣሎ። እዚ ንክእረም እውን ጸዊዑ እዩ። ፋኖ ኣብ ከባቢ ደብረ ብርሃን ኣብ ዝገበሮ ስርሒት ሓደ ካብ ኣዘዝቲ ሰራዊት ብልጽግና ማሪኾም። ዕጡቕ ሓይሊ ፋኖ ኣብ ከባቢ ደብረ ብርሃን ኣብ ዘካየዶ ጸረ መጥቃዕቲ ንሓደ ካብ ላዕለዎት ኣዘዝቲ ሰራዊት ብልጽግና ኣብ እቲ ከባቢ ዝኾነ ሻለቃ ጫኔ ለገሰ ዝርከቦም ብርክት ዝበሉ ወታደራት ክማርኽ እንከሎ፣ ቁጽሮም ብልክዕ ዘይተፈለጠ ድማ ከም ዝደምሰሰ ብሽም የኣማራ ፋኖ ህዝባዊ ድርጅት ኣፋሃድ ካብ ሸዋ ዝተፈነወ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ብባሕሪ ከእቱ ዘይቀንዖ ኣብይ ኣሕመድ ብናይ ቱርኪ ኣየር ኣጽዋራት ኣብ ቦሌ የራግፍ ኣሎ ተባሂሉ። ብምስሊ ዝተደገፉ ሓበሬታታት ከም ዘመላኽትዎ፣ ማእለያ ዘይብሎም ኣጽዋር የእቱ ከም ዘሎ እዮም ዘረድኡ። ብኻሊእ ዜና፣ ሓደ ካብ ኣዘዝቲ ወታደራት ኤርትራ ከም ዘምለጠ ተቓሊዑ። እቲ ኣዛዚ ካብ ሞት ንሕንጢጥ ዘምለጠላ ኩነት ዳግም ኣዘራራቢት ዛዕባ ኮይና ኣላ። ኤርትራ ኣብ ኲናት ትግራይ 40,000 ወታደራት ከም ዝሞትዋ ግምታት ከም ዘሎ ድማ ንፈለማ እዋን ካብ ላዕለዋይ ኣዛዚ ሰራዊት ትግራይ ተረጋጊጹ ኣሎ። ብዕድመ መንግስቲ ኢትዮጵያ ናብ ኲናት ትግራይ ከም ዝተጸንበረት እትገልጽ ኤርትራ፣ ኣብቲ ን2 ዓመታት ዝቐጸለ ደማዊ ኲናት 40,000 ወታደራት ከም ዝሞትዋ ሓደ ሽሙ ክዕቀበሉ ዝመረጸ ላዕለዋይ ኣዛዚ ሰራዊት ትግራይ ንሊላይ ቲቪ ገሊጹ። ኣብቲ ፈለማ ኲናት ዝተወልዐሉ ህሞት ሰራዊቱ ኣብ ኲናት ትግራይ ይሳተፉ ከም ዘለዉ ክሒዱ ዝነበረ መንግስቲ ኤርትራ፣ ደሓር ግን መንግስቲ ኢትዮጵያ ብዘቕረበልና ዕድመ መሰረት ኢና ተሳቲፍና ክብል ሱታፌኡ ኣረጋጊጹ እዩ። ኣብቲ ብሰለስተ ዙርያ ተኸፊሉ ዝተኻየደ ኲናት ሙሉእ ዓቕሙ ኣኽቲቶም ዝተዋግአ መንግስቲ ኤርትራ፣ ፈላፍል፣ ዓዲ ዳዕሮ፣ ጸሊም ወይን፣ ከባቢ ቀርሰበርን ሰራዊቱ ብበዝሒ ዝሞትለን ዓድታት ትግራይ ከም ዝኾና ምንጭታት ሓቢሮም። ብፍላይ ኣብ ከባቢ ዓዲግራት ዘጋጠመ ክስተት ብፍሉይ ዘዘንተወ እቲ ላዕለዋይ ኣዛዚ ሰራዊት ትግራይ፣ ሓደ ካብ ኣዘዝቲ ወታደራት ኤርትራ ዝኾነ ብርጋዴር ጀነራል ሓዱሽ ኤፍሬም ካብ ሞት ንሕንጢት ዘምለጠላ ኩነት ከም ዝነበረት ጠቒሶም። ስለያ ሰራዊትና፣ ሰራዊት ትግራይ፣ ወታደራት ኤርትራ ብወገን ዛላምበሳ ብድሩዓት መኻይኖም ተጻዒኖም ናብ ማእኸል ትግራይ ይግስግሱ ከም ዝነበሩ ሓበሬታ በጺሕዎም። ካብኡ ንደሓር ብዘይገለ ሓበሬታ ሰራዊትና ኣበጊስና ኣብ ከባቢ ዓዲግራት ኣድቢና ተጸቢናዮም። ናቶም ስለያ ማለት እውን ሰራዊት ኤርትራ ብዛዕባና ዋላ ሓንቲ ሓበሬታ ከም ዘይበጽሖም ዝተረደአና ኣብ ኮብራ ዝዓይነታ መኪና ዝተሰቐለ መራሒኦም ንቕድሚት ገይሮም ጉዕዞኦም ቀጺሎም ብምባል ምዝንታው ቀጺሎም። ሰራዊት ትግራይ ነታ ኮብራ ሓዲጎም ኣብ ልዕሊ ነተን ንዐን ስዒበን ዝመጻ ወታደራት ኤርትራ ዝጸዓና መኻይን መጥቃዕቲ ከም ዝኸፈተ ዝገልጽ እቲ ላዕለዋይ ኣዛዚ ሰራዊት ትግራይ፣ ወታደራት ኤርትራ ከቢድ ሰብኣውን ንዋታውን ኪሳራ ዝተሸከሙሉ ዓውደ ውግእ ኮይኑ ከም ዝተመዝገበ ሓቢሮም። ብምቕጻል ድማ ኣቐዲሙ ምስ ዓጀብቱ ክሓልፍ እንከሎ ነቲ ደሓር ስዒቡ ዝመጽእ ሰራዊት ኤርትራ ከይነቕሐልና ኢልና ብዘይ ተኹሲ ዘሕለፍናዮ ኣዛዚ ሰራዊት ኤርትራ ብርጋዴር ጀነራል ሓድሽ ኤፍሬም ምዃኑ ደሓር ኢና ፈሊጥና ኢሉ። ወታደራት ኤርትራ ብፍላይ ድማ ተወለድቲ ቤን ዓሚር ዝኾኑ ኣባላት ሰራዊት ኤርትራ ኣብ ልዕሊ ሰላማውያን ሰባት ትግራይ ዘብጽሕዎ ጭካነ ዝተመልኦ ጽንተት ግዜ ዘይርስዖ ከም ዝኾነ ግዳያት ኲናት ይገልጽዎ። ወታደራት ኤርትራ ኣብ ኣክሱም ማርያም ደንገላትን ማርያም ሸዊቶን ድማ ብፍሉይ ሕብረተሰባዊ ጭፍጨፋ ዘካየድሉ ከባቢታት ትግራይ ከም ዝኾነ ይፍለጥ እዩ። ብወታደራት ኤርትራ ዝተጨፍጨፉ ሕብረተሰባት ትግራይ ማሕበር ግዳያት ጭፍጨፋ ወታደራት ኤርትራ ማግጨወኤ ኣጣይሾም ኣብ ልዕሊ እቲ ናብ ዝኸፍአ ናይ ድሕነት ጸገም ዘእተውዎም መሪሕነት ደብረጽዮን ገብረሚካኤልን ክሲ መስሪቶም ፍትሒ ዝረኽብሉ ኩነታት ክፈጥሩ ከም ዝኽእሉ ግዱሳት ሰብ ሞያ ሕጊ ይምዕዱ። ወታደራት ኢትዮጵያ እውን ብተመሳሳሊ ኣብ ትግራይ ከቢድ ጨፍጫፍ ሰላማውያን ሰባትን ጾታዊ ዓመፅን ከም ዘካየዱ ዝፍለጥ ኮይኖም፣ ብፍላይ ኣብ ደብረ ኣባይ፣ ማሕበረ ዴጎ፣ ቦራን ሳምረን እውን ሰላማውያን ሰባት ብኣልማሚት ከም ዝጨፍጨፉ ዝዝከር እዩ። ኣብ መወዳእታ፣ ነበር ፕረዚደንት ጌታቸው ረዳ ብልጽግና ብዛዕባ ምዃኑን ዘይምዃኑን ዝምልከት ምላሽ ሂቦም። እቲ ኣብ ቅድሚ ምኽትሉ ቅተልዎም ዝብል ጎስጓሳት ብሚድያን ከይተረፈ ዝተቓልሐሉ ፖለቲከኛ፣ ንዓይን ንጻድቃንን ከቕትሉና ዝሓሰቡ ከም ዘለዉ ኣሜሪካ ነጊራትና ነይራ ዝብል ምላሽ ሂቡ ኣሎ። UMD ሚድያ ነበር ፕረዚደንት ጌታቸው ረዳ ብልጽግና ድዮም ዝብል ሕቶ ዘቕረበሉ ኮይኖም፣ ናይ ትግራይ ፖለቲካ ክዕሪ ክሰርሕ እየ፣ ኣባል ህወሓት ክድሕን ኣለዎ፣ ዝፈድዮ ሕነ የብለይን፣ ንዓይን ንጻድቃንን ከቕትሉና ዝሓስቡ ከም ዘለዉ ኣሜሪካ ነጊራትና ነይራ። ኤርትራ ካብ ዛላምበሳ ንዝውላዕ ኲናት መዋግኢ ባይታ ክህሉ ኣይትፈቅድን። መራሕቲ ኤርትራ ንትግራይ እዮም ዓውደ ኲናት ክገብርዋ ዝደልዩ ዝበለ ኮይኖም፣ ህወሓት ክልተ ዶ ወይስ ሓድሽ ፓርቲ፣ ሓድሽ ካቢኔ፣ ግዝያዊ ምሕዳር፣ መሬት፣ መዓድን፣ ማይ ሃፍቲ ኣብ ኢድ መን ኣትዩ ዝብል ሕቶታትን 5 ሰዓት ከይመለን ካብ ሓላፍነት ዝተለዓለ ኣባል ካቢኔ፣ ናይ ህዝቢ ትግራይ ሓይሊ ሰብ ንኲናት ክትጥቀም ትደሊ ኤርትራን ዝምልከቱ ዛዕባታት ኣልዒሉ እዮም። ኣይተ ጌታቸው ቀዲሙ ክልተ ኣማራፂ ነይሩኒ፣ ንወፃኢ ምስዳድ ወይ ኣብ ኣዲስ ኣበባ ኮይነ ንትግራይ ዝጠቕመሉ ኩነታት እንተሃልዩ ምምራፅ፣ ንግዜኡ ኣማኻሪ ጉዳያት ምብራቕ ኣፍሪካ ኮይነ ጉዳይ ትግራይ ምክትታል መሪፀ ኣለኹ ክብል ጌታቸው ረዳ ኣብ UMD ሚድያ ተዛሪቡ እዩ። ቀዳማይ ክፋል ፃንሒት ነበር ፕረዚደንት ኣይተ ጌታቸው ረዳ ምስ UMD ሚድያ ሕቶታት ህዝቢ ዝተሓተተሉ፣ ካብ ስልጣን ዝወረደሉ ከይዲ፣ ከመይ ንምንታይ እቲ ሓድሽ ሽመት ተቐቢሎም፣ ኣማኻሪ ጉዳያት ምብራቕ ኣፍሪካ እንታይ ማለት እዩ፣ እቲ ሽመት ንተሓታትነት ዘህስስ ድዩ? መራሕቲ ኤርትራ ንትግራይ ከመይ ይሓስብዋ? ቀጻሊ ጉዕዞ ህወሓት፣ ምስ ፕረዚደንት ታደሰ ተራኺቦም ይፈልጡ ዶ? ብዛዕባ እዘን ሸሞንተ ነጥብታትን ከይደንን፣ ብጥይት ዘይብስዓ መኪና ዝጓዓዝ ምዃኑ፣ እቲ ርኽክብ ስልጣን ንምንታይ መቐለ ዘይኮነ፣ ንፕረዚደንት ታደሰ ናይ ዕድመ ጻውዒት፣ ናይ ኣይተ ጌታቸው ረዳ መልሲ፣ ካልኦትን ዳህሲሱ ነይሩ እዩ። ኣብቲ ቀዳማይ ክፋል ዝሃቦ ምላሽ ድማ፣ ቀዳምነት ዝወሃቦ ስራሕ ንዓይ ብኽብሪ ምፍናው ዘይኮነስ፣ ኣብ ትግራይ ስርዓትን ሕግን ክህሉ ምስራሕ እዩ ክኸውን ዘለዎ። ግዝያዊ ምምሕዳር ንዓይ ዝህበኒ ክብሪ የለን። ህዝቢ ትግራይ ዝሃበኒ ክብሪ ልዑል እኹል እዩ። ስለዚ ኣብዚ ከምዚ ዝኣመሰለ ሓሸውየ ክኣቱ ኣይደለን። ንትግራይ ስርዓት ኣልቦ ዝገብር ቀይዲ በተኽ ምንቅስቓስ ደው ክብል ይግባእ። ተጀሚሩ ዝነበረ ናይ ለውጢ ድሌት ንድሕሪት ዝመልስ ነገር ተቐባልነት የብሉን። ዝተገበረ ስግግር ስልጣን ድሕነት ህዝቢ ትግራይ ዘውሕስ ኣይኮነን። ብዝኾነ ይኹን ኣጋጣሚ ህዝቢ ትግራይ ናብ ሕምስምስ ክኣቱ የብሉን። ደጊሙ ናብ ኲናት ከይኣቱ ዝከኣለኒ ኩሉ ክገብር እየ። ካብ ጉዳይ ፖለቲካ ትግራይ ክወፅእ ፍፁም ድሌት የብለይን። ስምምዕ ፕሪቶርያ ክትግበርን ጫፍ ንክበፅሕን ኩሉ ዝከኣለኒ ክገብርን ክሰርሕን እየ። ንህዝቢ ትግራይ ንምግልጋል ሎሚ ኮነ ፅባሕ ድሉው እየ። ሕዚ ኣብ ፌደራል ተዋሂቡኒ ዘሎ ሓላፍነት ድሕነተይ ዝሕሎን ኣብ ምዕራይ ፖለቲካ ትግራይ ክዋሳእ ዓቕሚ ፈጢሩለይን እዩ ዝብሉ ምላሻት እዩ ሂቡ ነይሩ። ክቡራትን ክቡራንን ተኸታተልቲ ትግራይ ብሮድካስት ሰርቪስ፣ ነዚ ሰዓት ዝተዳለዉ ሓደሽትን ኣገደስትን ሓበሬታታት እዚኦም ይመስሉ። ላይክ፣ ሼር፣ ሰብስክራይብ ምግባር ስለትከታተሉና ኣዚና ነመስግን።